ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ዝኸበርኩም ተኸታተልቲ ውድድር ታሪኻዊ ፍልጠት ቡያ፣ ከመይ ቀኒኹም? ከምቲ ኣብ ዝሓለፈ ውድድራትና ውድድር ኣብ መንጎ ሞያውያን ድምፃውያን ክንከታተሎ ዝቐነና፣ ሎማዓንቲ እውን ምስ ድምፃውያን ተወዳደርቲ እየ ሒዘልኩም ክቐርብ። ስለዚ ምስቶም ድምፃውያን ተወዳደርተይ በብሓደ እንዳላለኹኹም ከእትዎም እየ። ሄኖክ መሓሪ፣ ኦርዮን ሳልሕ፣ ራይ ብምቕጻል ሜሮን እስቲፋኖስ፣ ኣብ መወዳእታ ኸኣ ሳሌም ጎይትኦም ኣላትና። ሕራይ፣ እንኳዕ ደሓን መጻኹም። ሄኖክ፣ ከመይ ቀኒኻ? ኣምላኽ ይመስገን፣ ሰላም። ኩሉ ሰላም ድዩ? ሰናይ። ምድላው ተጻፊፉ እዩ። እዋ። ውድድር ከመይ ክኸይድ ኢልካ ትሓስብ ኣለኻ? ሸርሸር ኣሎ። ኣይትሸርሸር ኣለኻ። ውድድር ከመይ ይኸይድ እዩ ትብል? ጽቡቕ፣ ደሓን። ትወስዳ ኢኻ? እዋ፣ ተሓሰብኪ እያ። ምሽ? ግድን። ርግጸኛ ኢኻ? ግድን። ሒዘ ኣለኹ። ሕራይ፣ ሄኖክ፣ ኣብዚኣ ቅድሚ ምእታውናሲ ናይ ተስፋይ መሓሪ ፍሒራ ኣደይ ትብል ክልተይ ማይ ቤት ክዕድሞም እየ ነዚኦም ተዓዘብቲ ኢልካኒ ኔርካ እሞ ናብኡ ከብለካ። ኣደ እንዲኽትን ኣደ ስድራ፣ ከመይ ኣለኺ ከመይ ናብራ? ኣቦይ ክፍለ ክሓድገና፣ ቅድሚ ምማቱስ ክናዘዘልና፣ ኣብ ትርኣስ ውሑጅ ንብዓትኪ፣ ወላዲት ኣደይ ናጆኺ። Thank you. ገለ ዓይነት። ኣታይ ደኣ በዓል ኦርዮን ኣጣቕዖ ልባ። ሕራይ፣ ሕቶ ቁጽሪ 1 ከይድ ኣለኹ። ሄኖክ፣ ተዳሊኻ ኣለኻ? መራሒ ስርዓት ደርግ ኮሎኔል መንግስቱ ሃይለማርያም ካብ ኢትዮጵያ ከም ዝሃደመ ብማዕከናት ዜና እታ ሃገር መዓስ ዕለት፣ ወርሒ፣ ዓመተ ምህረት እዩ ተኣዊጁ? ንዕኡ ተኪኡ ብግዝያውነት ስልጣን ዝተረከበኸ መን ነይሩ? 22 ግንቦት 91። ድምፂ ኣቕርብ ኣብላ። 21 ግንቦት፣ 22 ግንቦት 91። ተስፋይ ገለመለ። ዓው ኢልካ ክንሰምዓካ ኩላትና። ዓው ኢልካ ሄኖክ። 22 ግንቦት 91 ዝተነገረሉ ማለት እዩ። ግዜ ትኣኽለካ ኣላ፣ ተጠቀመላ። ስለዚ ሄኖክ ክልተ ነጥቢ ረኺብካ ኣለኻ። ኣብታ ሕቶ ኣስተብሂልካ ተኾይንካ ንዑ ተኪኡ ዝመጸ ኸኣ ትብል ነይራ እያ። ንዑ ተኪኡ ዝመጸ ሌተናል ጀነራል ተስፋዬ ገብረኪዳን ኮይኑ ዝሃደመሉ ግዜ ኸኣ 21 ግንቦት 1991። ኣብዚ ግዜ ግንባር ደቀምሓረ ዝፈረሰሉን ደቀምሓረ ሓራ ዝወጻትሉን ግዜ እዩ ነይሩ። ኣብ ልክዕ ኣብታ መዓልቲ እቲኣ ከኣኒ ኮሎኔል መንግስቱ ሃይለማርያም ዝሃደመላ መዓልቲ እያ። ሕራይ፣ ካልኣይ ተወዳዳሪ ናብ ኦርዮን ሳልሕ። ኦርዮን። ሰላም። ኣለኻ ዶ ምሳይ? ኣለኹ። ጅም ከመይ ይገብር ኣሎ? ወይ ጸወታ ኩዕሶ እግሪ ኸኣ? ጽቡቕ፣ ብጣዕሚ ጽቡቕ። ጅም ኣቋሪጽካ ኢኻ? እዋ፣ ንግዚኡ ምስ ህይወት ኣይጠዓመን፣ ግን ኣትሊስት እቲ ኩዕሶ ኣሎ፣ ዓርብን ሰንበትን እጻወት እየ ሬጉላር ብስሩዕ ማለት እዩ። ደሓን፣ ያው ኣብቲ ናይ ቦታ ጥዕናስ ኣለኻ ማለት እዩ። ኣለኹ፣ ኣለኹ። ግን ኣብዚኣ ክሓተካ፣ ኩሉ ግዜ ትገርመንስ፣ ኣዴኻ ስጋ ሕጂ ጅም ኣይገደፈቶን፣ ንስኻ ጥራይ ኢኻ ገዲፍካዮ ዘለኻ። እወ፣ ገርመኪ እዩ፣ ናይ ማማ ዲስፕሊን ኣገራሚ እዩ። ንግሆ 6 ግድን ኣብቲ ጅም ኣላ፣ ኤቭሪ ታይም ማለት እዩ፣ ብጀካ እቲ ቀዳመ ሰንበት። እንጂ ኣነ እውን ከም ዝበልክዮ ሽፍት እየ ገይረ ናብ ካልእ እምበር ኣለኹ። ደሓን በል፣ ኩዕሶ ጥራይ ተጀምራ እምበር ደሓን። ሕራይ ኦርዮን፣ ናብ ሕቶና ክንሰግር ኢና። ስለምንታይ እየን ኣሃዱታት ክፍለ ሰራዊት 52 ኣብ 24 ግንቦት 1991 ኣስመራ ድሕሪ ምእታወን ብቕልጡፍ ናብ ቤት ገርግሽ ዘምርሓ? እቲ ኣብ ግንባር ጊንዳዕ ዓሪዱ ዝነበረ ኣባል ወይ ኣካል ካልኣይ ክፍለ ጦር ብጊንዳዕ እውን ተደፊኡ ናብ ኣስመራ ክመጽእ ስለ ዝኽእል ኣብኡ ንምዕጋት ማለት እዩ። ምሉእ መልሲ ኦርዮን፣ ምሉእ መልሲ። ሕራይ፣ እቲ ኣብ ግንባር ጊንዳዕ ዓዲ ሮሶን ዝተደፍአ ብርክት ዝበለ ሰራዊት ጸላኢ ኣብ ቤት ገርግሽ ቁሩብ ተቓውሞ ክገብር ፈቲኑ ነይሩ። ነዚ ተደፊኡ ዝመጸ ሓይሊ ንምዕጋት ከኣ እዚኣ ክፍለ ሰራዊት ብቕልጡፍ ናብ ቤት ገርግሽ ዘምርሐት። ሕራይ፣ ቀጺልና ናብ ተወዳዳሪና ሜሮን እስቲፋኖስ። ሜሮን። ራሄላ። ከመይ? ደሓን ዶ? ደሓን ዶ? ምድላዋት፣ ጽቡቕ። ምድላዋት መዓስ እያ ወዲእካዮ? ኦይ፣ ኣይወዳእናዮን። ኦይ፣ ወዲ። ኣይተወድአን። ወዲእካዮ እምበር፣ ወላ ብኽሳይ ጌርካ መዓስ እዩ ዝቡያ ኢልካ ክትጽበ ቀኒኻ። እዎ፣ እሱ ደኣ ክንፈልጥ ማለትሲ። ሜሮን፣ ሕጂ ሜሮን እስቲፋኖስ፣ ፍሉጥ እንታይ ከም ዝሓተካ፣ ናይ ኣቦኻ በድሆ ደርፊ ክተስምዓና ይዕድመካ ኣለኹ። በድሆ፣ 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 ንነባሪ ሰላም ዝቃለስ ገድሊ፣ ክትጎብጡ ትብገሱ ብሓይሊ። በድሆ፣ በድሆ፣ ተመጽዋቲ ሕልሚ ብዘለና ዓቕሚ። እዞም ብጾትካስ ናይ ውድድር ገይሮማ ኢዶም ኣጣሚሩ የጣቕዕሉ። እሞ ሜሮን፣ ናብ ሕቶና ክንሰግር ኢና። ዕላማ ምምስራት ግንባር ደቡብ ኣብ 1990 ጥቐስ። ከም ዝመስለኒ ዕላማ ምምስራት ግንባር ደቡብ ኣብ ግንባር ጊንዳዕ ኣዝዩ ከቢድ ተጻብኦ ጎኒፍዎ ስለ ዝነበረ ጸላኢ፣ ብመሰረቱ እውን ብስርሒት ፈንቅል ብደቡባዊ ሸነኽ ናይ ኤርትራ ናይ ሻዕብያ ሓይሊ ውሕድ ኢሉ ኣሎ ካብ ዝብል ኣተሓሳስባ ተበጊሶም፣ እተን ተሪፈን ዝነበራ ንጸላኢ ቀንዲ ሓገዝ ክኾና ዝኽእላ ዝነበራ ኸኣ ኣብቲ ደቡባዊ ክፋል ዝነበራ ከተማታት ስለ ዝኾና፣ ኣብኡ ብኡ ነስመራ ካብ ምእታው ንምዕንቃጽ ማለት እዩ። ሜሮን እስቲፋኖስ፣ እታ ሕቶ መስለኒ ቁሩብ ክሳይ ኣይተረዳእትካን ዘላ። ዕላማ ምምስራት ግንባር ደቡብ ኣብ 1990 ጥቐስ እያ ትብል ነይራ። እቲ ቀንዲ ዕላምኡ፣ እቲ ቀዳማይ፣ ኣብ ግንባር ጊንዳዕ ዝነበረ ጸቕጢ ጸላኢ ንምጉዳል፣ ግንባር ጊንዳዕ ብርቱዕ ዝኾነ ውድድር ነይሩ፣ ንዑ ከጓድሉሎም እቲ ናይ ደቡብ መስሪቶሞ። ጸላኢ ሓይሉ ከም ዝመቓቐል ናይ ምጽዋዕ፣ ናይ ምሕላም ሕልሙ ከም ዝቕህም ምግባር፣ ከም ሳልሳይ ኣብ ደቡብ ኤርትራ ዝነበረ ህዝቢ ብሓፈሻ፣ ብፍላይ ከኣ መንእሰያት ዕጥቆም ኣንጻር ጸላኢ ከም ዘደልድሉ ባይታ ንምፍጣር፣ ብሸነኽ ደቡብን ደቡባዊ ምብራቕ ኣብ ኣስመራ ብምጽጋዕ ንማዕረፎ ነፈርቲ ኣስመራ ኣብ ውጽኢት ርሕቀት ከቢድ ብረት ኣእቲኻ ምልማስ፣ እታ ናይ መወዳእታ ዕላምኡ ከኣ ነቲ ኣብ ኤርትራ ዝነበረ ካልኣይ ኣብዮታዊ ሰራዊት ብፍጹም ኣብ ከበባ ኣእቲኻ ምቅባጽ ብዝብል ዕላማ እዩ ነቲ ግንባር ደቡብ መስሪትዎ። ሕራይ ሳሌም፣ ሳሌም ጎይትኦም ናባኻ ክመጽእ ኣለኹ። መምህር ሳሌም ክብለኪ ወላ ድምጻዊት ሳሌም? ኣየናይ ትመርጺ? ክልቲኡ። ሓንቲ እየ። ሓንቲ እንተ ትበሃሊ ኸ? ዋይ፣ ኣይትኽብድ እያ እዚኣሲ። ሳሌም። ሕራይ ሳሌም፣ እንኳዕ ደሓን መጻኺ። እንኳዕ ደሓን ጸናሕኩም። በዚኣ እንታይ ክብል ደልየ ተረዲእዎ ምዃኑ ተዓዘብትና፣ መምህር ምዃንኪ፣ ደራፊት ምዃንኪ ክሕብር ስለ ዝደለኹ እየ። እዋ፣ ተረዲእኒ። መምህርን ስነ ጥበብን ብኸመይ ከተወሃህድዮ? እቲ ምምህርና ናይቲ ዝተምሃርካሉ ዓመታት ከምቲ መንግስትን ህዝብን ዘምሃረካ ኣሚንካ ንስኻ ድማ ንንኣሽቱ ኣሕዋትካ ናትካ ሓላፍነት ምዃኑ ፈሊጥካ ምፍራይ እዩ። ስነ ጥበብ ድማ እቲ ካብ ዝውለድ ኣትሒዙ ምሳይ ዝተፈጥረ ድሌት ባህግን እዩ። ስለዚ ነዚኦም ክልተ በቲ ድሌትን ተበግሶን ኣጣሚርካ ብምኻድ ንዕኡ ብምእማን ድማ ክሳብ ሕጅስ ምስኡ ይጓዓዝ ኣለኹ ማለት እዩ፣ ምስ ክልቲኡ ሞያታት። ሻምናይ ክፍሊ እዮም ተማሃሮኺ? እዋ። ኣብ ክላስ እንታይ ይብሉኺ? መምህር ሳሌም ወላ ሳሌም ንዕድረፍና ገ ኢሎም ኣይፈልጡን እዮም? ብፍጹም። እዋ፣ እንታይ መሲልኪ፣ ኣብ ቦትኡስ ነቲ ሞያ ክትመስሎ ኣለካ። ኣብኡ ከም መምህር እምበር ከም ስነ ጥበባዊት ኣይከይድን እየ ኣብኡ። ስለዚ ብፍጹም ኣጋጢምኒ ይፈልጥን እዩ። ንሱ ኣሚኖም ከኣ እቶም ተምሃሮ ከም መምህሮም እዮም ዝርእዩኒ ኣብኡ። ካልእ ሳሌም ኮይና ትስምዖም፣ እታ ስነ ጥበባዊት ሳሌም ከኣ ማለት እዩ። ስለዚ ኣተሓሕዛ እዩ ማለት እዩ። ኣተሓሕዛ እዩ፣ ልክዕ። ኦኬ። ሕራይ ሳሌም ጎይትኦም፣ ናብ ሕቶና ክንቅጽል ኢና። ምምስራት ግንባር ደቀምሓረ ንጸላኢ ኣዝዩ ኣገራምን ኣሰንባድን ዝነበረሉ ምኽንያት እንታይ እዩ ነይሩ? ምምስራት ግንባር ደቀምሓረ ንጸላኢ ኣዝዩ ኣገራምን። እወ፣ ኣነ ከም ርድኢተይ ማለት እዩ፣ እቲ ሓይሊ ናብዚ ከባቢ ጊንዳዕ ዛዚሉ ኣብ ዝነበረ እዋን፣ ብዝተጓናጸፎ ዓወት ኣብ ሓጺር እዋን በርቃዊ መጥቃዕትታት ብምግባርን ዳግመ ምደባታት ብምግባር፣ ካብቲ ቀንዲ ድማ ነቲ ኣዝዩ ብርቱዕ ዝበሃል ሰራዊት ካብ ናይ ኣዲስ ኣበባ ተሳሒቡ ዝመጸ ስፓርቲያን ዝበሃል ንዕኡ ብምስዓሩ እዩ ኢለ ሓስብ ኣነ። ሕራይ ሳሌም፣ ኣርባዕተ ሙሉእ መልሲ። ኣነ ይመስለኒ ርሒሰኪ፣ ሓቀይ? ኣነ ርሒሰኪ። ሕራይ፣ ስለዚ እቲ ቀንዲ ግንባር ደቀምሓረ ምስ ተመስረተ ንጸላኢ ኣዝዩ ዘገረሞ፣ ኣዘዝቲ ሰራዊት ደርግ፣ ህዝባዊ ሰራዊት ኣብ ከቢድ ምርብራብ ናይ ግንባር ጊንዳዕ ስለ ዝነበረ፣ ብሸነኽ ደቡብ ከምዚ ዓይነት ግንባር ክምስረት እዩ ወይ መጥቃዕቲ ክፍነወና እዩ ዝብል ሓሳብ ኣይጸንሖምን። ብኸምዚ ምኽንያት ከኣ ኣዝዩ ኣሰንቢድዎም። ሕራይ ቀጺለ ናብ ሄኖክ ናባኻ ምለስ ኣለኹ። ሄኖክ፣ ኣብዚኣ ኮፍ ኢልና ከለናስ ኩሉ ሰብ ሄኖክ መሰታይ፣ ሄኖክ መሰታይ ክብለካ ጸኒሑ። እዛ ሓዳሽ መሰታይ ትብል ማዕረ ክንደይ ኣብ ሰብ ኣዛሪባ ከም ዘላሲ? ንመሳተይ ስለ ዝደረፍኩሎም እዮም። እቶም መሳተይ እዮም ከምኡ ዝብሉ። ወላ ኣነ። ሕጂ ናይዛ መሰታይ እዛ ናይ 2022 ደርፍኻ፣ ሓቀይ? ከመይ እዩ ኣበጋግስኣ? ንበዓል መን ኢኻ መሰታይ ኢልካ? ከመይ ኢልካ ኢኻ? እንታይ ዓይነት ተዘክሮታት ወይ እንታይ ዓይነት ተምሳጥ ዘለካ ኢኻ ነዛ መሰታይ ዝበዝሐ ሰብ ብኡ ዝጽውዓካ ዘሎ? መጀመርታ ክሰርሓ ክሓስብ ከለኹ ምስ ገጣማይ ጨጎራ እንደ ሄኖክ ጨጎራ ተዘራሪበ። እቲ መደብ ከኣ ነዞም መሰታና ኣብ ኲናት ዘለዉ ንዓና ዝሕልዉ ዘለዉ ቀንዲ ኣውራ ንዖም ኢለ ደሪፈያ። ምስ ጨጎራ ተዘራሪብና፣ ዳሕራይ ከኣ ዘያማ ዮናስ ፍትው ሂብናዮ። ከምዚ ዘለኻ ኮይና ማለት እዩ። ሕራይ። ጽቡቕ፣ ከምኣ ከይመሰለትኒ ጸኒሓ ኣነ። ኣለኻ? ኣለኹ፣ ኣለኹ። ሕራይ ሄኖክ። ህዝባዊ ግንባር ንምንታይ ዕላማ እዩ ግንባር ጊንዳዕ መስሪትዎ? ግንባር ጊንዳዕ ክምስርት ከሎ ነቲ ተወሳኺ ሓይሊ ንዝመጽእ ንምዕጋት ማለት ተደራቢ ሓይሊ መጽእ ስለ ዝነበረ ነቲ ተደራቢ ሓይሊ ንኸብሎ ኢሉ ነታ ናይ ግንባር ጊንዳዕ ተመስሪታ ማለት እዩ። ካብ ኣስመራን ካብ ከባቢ ኤርትራ ዝመጽእ ዝነበረ ተደራቢ ሓይሊ ንኽዓግት ኢሉ ኣምጽኦ ማለት እዩ። ሙሉእ መልሲ ሄኖክ፣ ሙሉእ መልሲ። ስለዚ ዕላማ ግንባር ጊንዳዕ ከምቲ ኣካል ስርሒት ፈንቅል ኣብ ኣስመራን ካልእ ከባቢታት ኤርትራን ክመጽእ ዝኽእል ረዳት ሓይሊ ስርዓት ደርግ ንምዕጋት ኢሉ እዩ መስሪትዎ። ሙሉእ መልሲ ረኺብካ ኣለኻ ሄኖክ። ቀጺለ ኦርዮን ናባኻ እየ። በዚ ምኽንያት ኮንግራ ክብለካ፣ እንኳዕ ሓጎሰካ ክብለካ ደሊ። ምኽንያቱ ሎማዓንቲ መበል ሻምናይ ዓመት ጽምብል ናይ መርዓኻ እዩ ኦርዮን። እወ፣ ሎሚ ኣብ ፈተና ኣይተእትወና እንዳበልና ደኣ ፈተና ውዒልክና እምበር፣ ኣኒቨርሳሪ ናተይ እዩ። ቴንክ ዩ፣ ቴንክ ዩ። ምስታ ክብርቲ በዓልቲ ገዛይ ቤቴል ተስፋይ ሎሚ ሻምናይ መዓልቲ፣ ሻምናይ ዓመት ዕለት መርዓና እዩ። ኣብዚ 8 ዓመት ከኣ ሰለስተ ምጭዋት ውሉዳት ኣለውና ማለት እዩ። ስለዚ ንሰበይተይ ሃፒ ኣኒቨርሰሪ። እወ። ብፍሉይ ትዝክራ ትኾን እምበር፣ ውድድር ቡያ ኣብ ሻምናይ ዓመት ናይ መርዓኽስ እንተ ተዓዊተ፣ እወ። ኣጆኻ፣ ኣጆኻ፣ ኣጆኻ። ሕጂ ኦሬን፣ ከም መንእሰይ ከም ኣርቲስት ወይ ከም ስነ ጥበበኛ ማለት እየ፣ እዚ 8 ዓመት ዝገበረ ሓዳርኩምሲ ምስጢሩ እንታይ እዩ? ከምቲ ዝበልካዮ ፈተነ ተወና እናበልካ እንዲ፣ ግን ምስጢር ዕዉት ሓዳርኩም እንታይ እዩ ኦሬን? ዋእ፣ እንድዒ፣ ኣነ ጽቡቕ ስለ ዘለኹ ክንደይ ግዜ ክትብኒ? ማለትሲ ሙሉእ መዓልቲ ክውዕል እኽእል እየ፣ ጽቡቕ ናይ ሓዳረይ ክገልጽ ኣነ። ደሓን፣ ድዩ ኣሕጽር ኣይኮነን ኣቢልካ። ብዘየገድስ፣ ብዓቢኡ ቤዚካሊ እቲ ፍቕሪ እዩ፣ ምክብባር እዩ፣ ምትሕግጋዝ፣ ምስምማዕ እዩ። እዚ ኩሉ ግን ኣብ ትሕቲ ናይ ፈጣሪ ብለሲንግ ማለት እዩ። ሕራይ። በዚ ኣጋጣሚ ጸጽቡቑን ሰሰናዩን ንምነየልካ ምስ በዓልቲ ቤትካ፣ ምስ Thank you. ጨዋት ደቅኻ። Thank you. ሕራይ ኦርዮን። ህዝባዊ ግንባር፣ ግንባር ሰገነይቲ ንምፍራስ ኣብ ዝሓንጸጾ ውጥን፣ እቲ መጥቃዕቲ በብምዕራፍ ዝትግበር ብኽልተ መኣዝን ክፍጸም እዩ ወጢኑ። ኣብዚ ውግእ እዚ ህዝባዊ ግንባር ሸቶኡ ብምህራም ብዓወት ንኽወጽእ ክንደይ መዓልቲ ዝወሰደ ውግእ ተኻይዱ? ካብ መዓስ ክሳዕ መዓስ ማለት እዩ? ካብ 28 ወርሒ 4 ክሳብ ካብ 28 ወርሒ 4 ክሳብ 3/5። ሰለስተ እንታይ? 3 ወርሒ 5። ሕራይ ኦሬን፣ ክልተ ነጥቢ ረኺብካ ኣለኻ። እታ ሕቶ፣ ክልተ ሕቶ እየን ነይረን። ንኽንደይ መዓልቲ ዝወሰደ ውግእ ተኻይዱን ካብ መዓስ ክሳብ መዓስ እያ ትብል ነይራ። ስለዚ እታ ቅንዕቲ መልሲ፣ ሸውዓተ መዓልታት ዝወሰደ ውግእ እዩ ተኻይዱ፣ ካብ 28 ግንቦት ክሳዕ 3 ሰነ 1990። ናብ ካልኣይቲ ሕቶ ኢና ንሰግር ዘለና፣ ሜሮን። ተጋዳላይ ትብል ምስ ሳሌም ሓዳሽ ኣልቦም ሰሪሕኩም ኣለኹም። ኣጋጣሚ ኮይኑ ዋላ ሳሌም ክትሕግዝዮ ትኽእሊ ኢኺ። እዛ ኣልቦም ክትሰርሕዋ ከለኹም ብኸመይ ኢኹም ተበጊስኩም? ሓቀይ እታ ኣልቦምስ ናይ ቀደም ዝነበረ ደርፍታት ኢኹም ኣምጺኹም ክስታይ ኣሐዲስኩሞ ዘለኹም? ናይ ቃልሲ። ናይ ቃልሲ። እወ። ሕጂ ከመይ እዩ ነይሩ ንዑ ክተበግስዎ ከለኹም ወይ ብኸመይ ኢኹም ተበጊስኩም ነቲ ኣልቦም ንክትሰርሕዋ? እቶም ዘበገስዎ ኤሪትሪያን ሚድያ ኔትወርክ እዮም ዝበሃሉ። ደሓር ብምትሕብባር ናይ ስነ ጥበበኛ ሰሎሞን ድራር፣ ባህላዊ ጉዳያት ህግደፍ ገለ ኸኣ ኣብ ፍርያት ክበጽሕ ተኻኢሉ ማለት እዩ። ኣቐዲሙ ቅድሚ ነዊሕ ግዜ ቅድሜና ብዝነበሩ ድምጻውያን ክግበር ተሓሲቡ ነይሩ፣ ግን ብዝተፈላለየ ቴክኒካዊ ጸገማት ክሳብ ሕጂ ኣይተገብረን ነይሩ፣ ብኸምዚ ብጥርኑፍ ማለት እዩ። ሕጂ ግን ብጥርኑፍ ክግበር ተኻኢሉ፣ ብሕጽር ዝበለ ከምኡ እዩ ዝመስል። ሳሌም ኣለኪ ድዩ? ኩሉ ገሊጽዎ እዩ። ሕራይ። ኣስተብህል። ህዝባዊ ሰራዊት ደሴት ዳህላክ ንምጥቃዕ ዘውጽኦ ውጥን ስለምንታይ ኣወንዚፍዎ ወይ ኣቋሪጽዎ? ሓደ ዳህላክ ንምጥቃዕ እኹል ዓቕሚ ደሊቡ ነይሩ ኣይብልኒ። ካልኣይ ከኣ ምናልባት ንደሴት ዳህላክ ንምጥቃዕ ካልእ ኣገዳሲ ዝኾነ ቦታ ሓዲግካ ምኻድ ኣብቲ እዋን እቲ ኣገዳስነት ኣይነበሮን። ፈትን ግዜ፣ ፈትን ሜሪ። ሕራይ፣ ግዜ ኣኺላ ኣላ። ህዝባዊ ሰራዊት ደሴት ዳህላክ ንምጥቃዕ ኣብ ዘውጽኦ መደብ፣ ምስቲኦም ነበርቲ ተቐማጦ ዳህላክ ኮይኑ መጽናዕቲ ኣካይዱ ዘወንዘፈሉ ምኽንያት ምስ ንርኢ፣ እቲ ቀዳማይ፣ መሳኹቲ ደሴት ዳህላክ ጸቢብ ብምዃኑ ንምክልኻል እምበር ንምጥቃዕ ዘይምቹእ ምንባሩ፣ ከም ካልኣይ ምኽንያት፣ ህዝባዊ ሰራዊት ኣብ ገምገም እታ ደሴት ምስ ተራገፈ፣ ናብ መዓስከር ሰራዊት ደርግ ንኽበጽሕ ከውሉ ዘይብሉ ናይ ምሉእ መዓልቲ ቃልዕ ዝኾነ ጉዕዞ ስለ ዝተጸበዮ፣ ነፈርቲ ክድብድብኦ ምቹእ ዝኾነ ባይታ ስለ ዝፈጥር፣ እታ ሳልሰይቲ ከኣ ሓንሳብ ምስ ኣጥቃዕካ ክተንሳሕበሉ እትኽእል ቅርጺ መሬት ብዘይምንባሩ፣ ካብቲ ወጢንዎ ዝነበረ ከወንዝፎ መሪጹ ማለት እዩ። ሕራይ ሳሌም፣ ናባኺ ምለስ ኣለኹ። እዚ ድምፃዊ ምዃን ወይ ስነ ጥበብ መዓስ ኢኺ ጀሚርክዮ? እዚ ካብ ብንእሽተይ እዩ ዝጅምር። ንዓኻ ክርዳእካ ዝኽእል፣ ንህዝቢ ክርድኦ ዝኽእል ማለት እዩ። ነቲ ምሳኻ ኣብ ከባቢኻ ዘሎ ሰብ። ንዓይ ብልክዕ ዝተረድኣኒ መወዳእታ 11 ክፍሊ ናብ ሳዋ ዝወረድኩሉ እዩ ማለት እዩ። ቅድሚኡ ኣብ ናይ ዝተፈላለየ ናይ ኩዕሶ ይኹን ሞራል እናገበርካ ኩልኻ እናደረፍካ ስለ ትኸይድ ክሳብ ሽዑ ይርድኣኒ ነይሩ። ኣብ ሳዋ ግን ሙሉእ ብሙሉእ ማለት እዩ። ሽዑ እየ ኣብ ንጥፈት ናይ ስነ ጥበብ ስፔሻል ድማ ኣብ ድምፂ፣ ኣብ ድራማ ኩሉ እዩ። ከምቲ ዓንቶይ ሳራ ዝበለቶ ደራፋይ ተኾንካ ተላሃያይ ኢኻ፣ ተላሃያይ ተኾንካ ተዋሳኣይ ኢኻ። ስፔሻል ግን ኣብ ድምፂ ሽዑ እየ ተሳቲፈ ማለት እዩ። ኣብ ሳዋ ምስ ወረድኪ? ሳዋ ምስ ወረድኩ። እሞ እንኳዕ ሳዋ ወረድኪ። እዋ ግድነት። ሓያል ጎኒ ክብኣ ፈቲሽክያ። እዋ። ሕራይ ሳሌም ጎይትኦም፣ ናብ ሕቶና ክንቅጽል ኢና። ኣብ ግንባር ጊንዳዕ ደማዊ ምርብራብ ኣብ ዝካየደሉ ዝነበረ እዋን፣ ስለምንታይ እዩ ህዝባዊ ግንባር ንማዕርፎ ነፈርቲ ኣስመራ ኣብ 17 መጋቢት 1990 ንፈለማ እዋን ዕላማ ገይርዎ? እቲ ቀዳማይ፣ ኣብቲ ግንባር ጊንዳዕ ዝካየደሉ ዝነበረ ደማዊ ምርብራብ፣ ተራ ነፈርቲ ናይ ወገን ጸላኢ ተራ ነይርዎ። እዚ ቀዳማይ ንዐን ንምድምሳስ፣ ካብቲ ዕላመአን ድማ ንምስንኻል ነይሩ። ካልኣይ ድማ እቲ ኣብ ጸላኢ ዓቢ ስንባደን ራዕድን ንምፍጣር ነይሩ። እሰን እየን ክኾና ዝኽእላ እተን ምኽንያት። ኣራይ ሳሌም፣ ሓንቲ ነጥቢ ረኺብኪ ኣለኺ። ስለዚ ኣብቲ መጀመርታ 17 መጋቢት 1990 ንፈለማ እዋን ዝገበረሉ ምኽንያት፣ ኣብ ኤርትራ ዝነበረ ካልኣይ ኣብዮታዊ ሰራዊት ስንቅን ኣጽዋርን ተደራቢ ሓይሊ ዝረኽበሉ እቲ እንኮ መስመር ማዕርፎ ነፈርቲ ኣስመራ ስለ ዝነበረ፣ ቀዳማይ ታርጌት ገይሩ፣ ዕላማ ገይሩሉ ነይሩ ማለት እዩ። ሄኖክ፣ ክንደይ ደርፊ ኢኻ ዛጊት ሰሪሕካ ወይ ኣበርኪትካ ዘለኻ ናብ ህዝቢ? እታ ናይ መጀመርታ ደርፍኻኸ ወዲ ክንደይ ዓመት ነይርካ? ብውሑድ ሕጂ ሓሙሽተ ደርፊ ሰሪሐ ኣለኹ። እታ ቀዳመይቲ ደርፈይ ግን ወዲ 22 ዓመት ነይረ እታ መጀመርታ ክሰርሓ ከለኹ። ሕጂ ግን ዳርጋ ሓሙሽተ በጺሕና ኣለዋ ማለት እዩ። ሕራይ። እሞ ወዲ 22 ዓመት ከለኻ ደኣ እሞ ስድራኻ ንዓ ትምህርቲ እቶ ኣይበሉኻን? ደሓን እዩ። ንሶም ኣድሪፎምኻ? ናጽነት ነይሩ እዩ ብዙሕ። ሕቶ ቁጽሪ ሰለስተ ኢና ንቕጽል ዘለና። ኣስተብህል። ሓደ ካብቲ ንስርሒት ፈንቅል ባብ ዘርሓወ ዓቢ ስትራቴጂካዊ ኣገዳስነት ዝነበሮ ድሕሪ ምድምሳስ ናደው እዝ ዝተወሰደ ስርሒት ጥቐስ። ዘበኛ ምጽዋዕ። ዘበኛ ምጽዋዕ። ኖ፣ ኖ፣ እታ ሕቶ፣ ኣራይ ሄኖክ፣ እታ መልሲ ረኸብካያን። እታ ቅንዕቲ መልሲ፣ ሰራዊት ህዝባዊ ግንባር ብምብራቕ ንሳሕል ምስ ሰሜናዊ ባሕሪ፣ ጎላጉል ሰምሃርን ዘራኽብ ሰፊሕ ቦታታት ድሕሪ ምቁጽጻሩ እዩ ንስርሒት ፈንቅል ንኸካይድ ዓቢ ባብ ዘርሓወሉ። ሳልሳይ ሕቶ ንኸይድ ኣለና። ሕራይ ኦርዮን፣ ኣብቲ ብስርሒት ፈንቅል ዝተጨበጠ ዓወት ንምዕቃብ ንሰለስተ ኣዋርሕ ኣብ ግንባር ጊንዳዕ ዝተኻየደ መሪርን ደማውን ምርብራብ፣ ህዝባዊ ግንባር ክንደይ ዝኸውን ስዉኣት ከፊሉ? 3000። ሙሉእ መልሲ። ንኣስታት 3000 ዝኾኑ ስዉኣት ኢና ከፊልና። በቲ ዝተበገሶ ዓቕሚ ተሪእና ኸኣ ቀሊል ዝኾነ ዋጋ ኣይኮናን ከፊልና። ካብዚ ብምብጋስ ከኣ ማዕረ ክንደይ ደማውን ሓያልን ዝኾነ ውግእ እንተኻየደ ክንግምግም ንኽእል ማለት እዩ። ሕራይ ሜሮን፣ ናባኻ መጺአ ኣለኹ። ሰራዊት ጸላኢ ገስጋስ ህዝባዊ ሰራዊቱ ዓጊቱ ብምርሓቕ ንዓሰብ ከድሕን፣ ህዝባዊ ሰራዊት ብወገኑ ዓሰብ ንኽሕዝ ዘኽእሎ ኣገዳሲ ቦታታት ንምቁጽጻር ዝተኻየደ ናይ ምርብራብ ውግኣት ንኽንደይ እዋን ቀጺሉ? ሰለስተ ወርሒ። ክልተ ወርሒ። ሕራይ ሜሮን፣ እታ መልሲ ትኽክል ኣይረኸብካያን ዘለኻ። ስለዚ ኣብዚ ናይ ምርብራብ ውግኣት ንኣስታት ወርሕን ክልተ ቅነን ዝኸደ እዩ ነይሩ። እዚ ኸኣ ካብ 9 ሚያዝያ ክሳዕ 25 ግንቦት 1991 እዩ። ሕራይ ሳሌም፣ ናይ ሓንቲ ተገርመኒ ማለት እዩ፣ ስነ ጥበበኛ፣ መምህር፣ ተወሳኺ እውን ኣደ ኢኺ። እወ። ሓቀይ? እወ። ከመይ ጌርኪ ነዚ ሰለስተ ሞያታት፣ ብፍላይ እዛ ኣደ ትብል እታ ዝዓበየት ሞያ እያ፣ ኣወሃሂድክስ ስጋዕ ሕጂ ከም ዕውትቲ መንእሰይን ስነ ጥበባዊት ጓል ኣንስተይቲ ኮይንኪ ክትወጺ ዝበቓዕኪ? ዋይ፣ ነቲ ዕውትቲ ምዃን እኮ ኣብ ጉዕዞ እንድየ ዘለኹ፣ የቐንየለይ። ግን ሓፈሻዊ ምስቲ ናይ ሓገዝ ናይ ከባቢኻ፣ ብፍላይ ድማ ናይ ስድራ ቤተይ ሓገዝ ዓቢ ተራ ኣለዎ። እቲ ክልተ፣ እቲ ሓደ ዝበልኩኺ፣ ከምቲ ዝበልኩኺ ናይ ድምፂ ወይ ናይ ሞያ ናይ ስነ ጥበብ ድሌተይ እዩ። እቲ ኸኣ ሓላፍነት ዘሰከመኒ፣ ህዝቢ ዘሰከመኒ ስለ ዝኾነ፣ ንሰለስቲኡ ይኽእሎ ኣለኹ መቸም ብዓቕመይ። ኣጆኺ፣ ክኢልክዮ ኢኺ። ኣብ ዝመጽእ ኣብ ኩሉ ጉዕዞኺ ከኣኒ ዓወት እምነየልኪ ሳሌም። ኣሜን። ሳሌም፣ ናብ ሳልሰይቲ ሕቶ ንቕጽል ኣለና። ኣስተብህሊ፣ ኣብ ስርሒት ፈንቅል ህዝባዊ ሰራዊት ንመስመር ኣስመራ ምጽዋዕ ኣብ ጋሕቴላይ ምስ በተኾ፣ እቲ ውግእ ናብ ክልተ ኣንፈት እዩ ተመቒሉ። እዚ ክልተ ኣንፈት እዚ ናበይን ናበይን ከም ዝነበረ፣ በየኖት ኣሃዱ ከም ዝተኻየደን ጥቐሲ። እቲ ቀዳማይ መኣዝን ብከንቴባይ ኣቢሉ ዝኸይድ እዩ። እቲ ካልኣይ እውን ብኣሃዱታት 52፣ 70 ዝተኻየደ መስለኒ። ሕራይ፣ መልሲ ረኸብክያን ሳሌም። ስለዚ ኣብዚ ግዜ እዚ ህዝባዊ ሰራዊት ንመስመር ኣስመራ ምጽዋዕ ኣብ ጋሕቴላይ ምስ በተኾ፣ ክፍለ ሰራዊት 85 ካብ ጋሕቴላይ ናብ መንገዲ ኣስመራ ብምቕናዕ ብ9 ለካቲት ደንጎሎ ታሕታይ ምስ ተቖጻጸረት፣ ምስ ኣሃዱ 61 ብምትእስሳር ከኣ የማን ካብ ጊንዳዕ ክሳዕ ኣጻድፍ ሰሜናዊ ባሕሪ መከላኸሊ መስመር ከም ዝተሓዝ ተገብረ። ሄኖክ፣ ናባኻ እየ። ሄኖክ መሓሪ፣ እሺ። ናይ መወዳእታ ሕቶና እያ። ኣስተብሂልካን ግዜኻን ተጠቂምካ መልስ። ቀንዲ ምኽንያት ምብጋስ ሻብዓይ ወራር ጸላኢ እንታይ እዩ ነይሩ? ናብ ናይ ግንዳዕ ይብገሱ ስለ ዝነበሩስ፣ ንዕኡ ንምጥፋእ ኢሎም ዝገብሮ ዝነበሩ ስለ ዝነበረ፣ እቲ ቀንዲ ዕላማስ ናቱ እዩ ነይሩ። ናይ ጊንዳዕ። ግዜኻ ተጠቀመሉ፣ ክትፍትን ትኽእል ኢኻ። ኣብ ናይ ጊንዳዕ ዝካየድ ዝነበረ ኲናት ጽዑቕ ስለ ዝነበረሲ፣ ንዕኡ ንምዕጋት ኢሎም ዝገብሮ ነበሩ። ሕራይ ሄኖክ፣ እታ መልሲ ኣይረኸብካያን። ስለዚ እቲ ቀንዲ ምብጋስ ናይ ሻብዓይ ወራር ምስ ንርኢ፣ ስርዓት ደርግ ህዝባዊ ግንባር ኣብ ሻድሻይ ወራር ፍጹም ተዳኺሙ እዩ ዝብል ሓሳብ ስለ ዝነበሮ፣ ትንፋስ ከይረኸበ ከሎ ብምባል ኣብ ሓጺር ግዜ ብቕልጡፍ ዘካየዶ ወራር እዩ። ኦርዮን? ሕራይ ኦርዮን፣ ናይ መወዳእታ ሕቶና እያ። ሕራይ። ኣስተብህል። ኣብቲ ካብ 24 ክሳዕ 27 ሚያዝያ 1990 ዝተኻየደ ቀዳማይ ምዕራፍ መጥቃዕቲ ደቡብ፣ ህዝባዊ ሰራዊት ዝተቖጻጸረን ሰለስተ ከተማታት ጥቐስ። ካብ 24፣ ሰንዓፈ፣ ዓዲ ቀይሕ፣ ድግሳ። ሙሉእ መልሲ ኦርዮን። ሰንዓፈ፣ ዓዲ ቀይሕ፣ ድግሳ እዩ። ስለዚ ኦርዮን ሙሉእ መልሲ ረኺብካ ኣለኻ። ሜሮን፣ ናይ መወዳእታ ሕቶና እያ። ጽቡቕ ዕድል። ደርግ ግንባር ጊንዳዕ ንምፍራስ ዝካየድ ዝነበረ ወፍርታት ብቐደም ተኸተል ስራዕ። ዘመቻ በጥስ፣ ዘመቻ ደምላሽ፣ ዘመቻ ገስጥ፣ ዘመቻ ኣድን፣ ዘመቻ ምጽዋዕ። ቀዳማይ ዘመቻ ምጽዋዕ እዩ። ብድሕሪኡ ዘመቻ ደምላሽ፣ ብድሕሪኡ ዘመቻ ገስጥ፣ ድሕሪኡ ዘመቻ ኣድን፣ ኣብ መወዳእታ ኸዓ ዘመቻ በጥስ ማለት እዩ። ሙሉእ መልሲ ሜሮን፣ ሙሉእ መልሲ። መዕጸዊ ጌርካና። ሕራይ፣ ናይ መወዳእታ ተወዳዳሪትና፣ ናይ መወዳእታ ሕቶን ሳሌም ኣባኻ እየ። ሰራዊት ወያነን ኣሃዱታት መካናይዝድ ህዝባዊ ግንባር ርእሰ ከተማ ኢትዮጵያ ዝተቋጻጸሩላ ዕለት፣ ወርሕን ዓመተ ምህረትን ጥቐሲ። ጉንበት 27 1991፣ ወይ 26 ክሳብ 27 ዘሎ ማለት እዩ። ሕራይ ሳሌም፣ ሰለስተ ነጥቢ ረኺብኪ ኣለኺ። እታ ወርሕን ዓመተ ምህረት ብልክዕ ረኺብክየን፣ ዕለት ግን 27 ዘይኮነት 28 እያ። ስለዚ እታ ልክዕ መልሲ 28 ግንቦት 1991 እያ። ዝኸበርኩም ተኸታተልቲ ውድድር ታሪኻዊ ፍልጠት ቡያ፣ ከምዚ ክንከታተሎ ዝጸናሕና ውድድር ኣብ መንጎ ድምጻውያን ተወዳደርቲ እዩ ጸኒሑ። ካብዚኦም ሸሞንተ ተወዳደርቲ እቶም ኣርባዕተ ዝለዓለ ነጥቢ ሒዞም ዝሓለፉ ኣብ ዝመጽእ ውድድር ሒዝናልኩም ክንቀርብ ኢና። ክሳዕ ዝመጽእ መደብና ሰላም። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ቡያ።